ጀረናል ወደል ነይሩ ስማትና። እዚ ኩሉ ጽሩራ ባሊቃ ኮይንና፣ እግርና ኣብ ርእስና፣ ርእስና ኣብ እግርና፣ ዘመን ተሓናዥጉ ኣረቦሽቶ ኣለና። ቢት ቢቶ፣ ዘራጊቶ፣ ገለ እንታይ? ባባ ኢላ ኸይዳ፣ ትመቓቐል ከይዳ? ኣላ፣ ትጠፍእ ኣላ። እሞ ገለ ብረት ኣይምዓጠካን? ብረት። ምድሓን ነብስኻ ዝኸውን ብረት? ድሕሪ ሕጂ ብረት ዝበሃል ቃል ከይተስምዓኒ። ካን? እወ። ቢት ቢቶ፣ ዘራጊቶ፣ እታ ገዓት ተጠውያ በሲላ እናበልና፣ ጠስማ ኣትይዋ በርበረ ተገይሩላ፣ እቲ ጠስሚ ቲቶ፣ እቲ በርበረ ማቶኒ፣ መኣዲ ተበልካስ ኣብ ቀዳድ ሸሓኒ። ዘራጊቶ፣ ቢት ቢቶ፣ ዘራጊቶ። መርዘን ተታሒዝና ተኸሲና እናበልና፣ ፈርሲ መርሲ ልብሊዖም ልሕቲት ኣስትዮምና። ኣይ ዓብጋዶ፣ ኣቤት ሓንኳል ዘመን። ኩሉ ቢት ቢቶ፣ ብየማነ ጸጋም። ቢት ቢቶ፣ ዘራጊቶ፣ ዘራጊቶ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ናይ ሎሚ ትሕዝቶና ህዝቢ ትግራይ ኣብ ወሳኒ መድረኽ ብዝብል ኣርእስቲ ኣዳሊናዮ ኣለና። ክቡራትን ክቡራንን ተኸታተልትና፣ እዚ ትሕዝቶና ናብ ኩሉ ኤርትራውን ፈታዊ ኤርትራን ደላይ ሰላም ዝኾነ ዘበለን ምእንቲ ክከታተሎ፣ ከምታ ኩሉ ግዜ እንብላ ብወገንኩም ሳብስክራይብ፣ ሼርን ላይክን ምግባር ንስራሕና እውን ኣዝዩ ሓጋዚ ስለ ዝኾነ ኣይትዘንግዑ። ነዚ መደብ ክትርእዩ እንከለኹም ሳብስክራይብ፣ ሼርን ላይክን ክትገብሩ ብትሕትና ንሓተኩም። ሕጂ በሉ ሰሰናዩን ምድምሳስ ወያነን እናበሰርና ናብቲ ትሕዝቶና ንሰግር ኣሎና። ንዕባ በጃኹም ሰላም ንግበር፣ በጃኹም። ወይ ሰላም፣ ንሰላም ደኣ ክንደይ ግዜ ክትረግጻ ተዓርክና? ኣቲ ሎምሲ ኣኺልኒ እዩ። ናይ ልበየ፣ ብልበየ። ልቢ ደለካ እዩ። ልቢ ወለኒ። ዘይብልካ? ኣይሳን ልቢ እንዲኻ ትመውት ዘለኻ። ካን እወ። ቢት ቢቶ፣ ዘራጊቶ፣ ዘራጊቶ፣ ኣቲዋ። ሃገራት ምዕራብ ኣብ ሳልሳይ ዓለም ብፍላይ ድማ ኣብ ኣፍሪቃ ብጥበብ ኒዮ ኮሎንያሊዝም ሓድሽ መግዛእቲ ንኣህጉርና ይገዝእዋ ከም ዘለዉ ኩላትና እናሓደርና ካብ እንርእዮ ዘለና ተግባራቶም እንግንዘቦ ሓቂ እዩ። ንሃገራት ኣፍሪቃ ሓንሳብ ካብ ራሻ ብዘይካ ስርናይ ካልእ ከይተእትዉ ይብሉና። ሓንሳብ ኣውሮጳ ጥራሕ እዩ ንቑሕ፣ ካልእ ኩርናዕ ናይ ዓለም ግን ጸሊም ጫካ እዩ ይብሉና። ዝሃቡኻ እናለሓስካን ብዝበሉኻ ክትከይድን ጥራሕ እዩ እቲ ብርእሶም ሰፊሩ ዘሎ ፖሊሲ። ኣብዚ ምዕቡል ግዜ ሓደ ካብቲ ንሳልሳይ ዓለምን ኣንጻሮምን ዋላ እውን በቲ ሓቀኛ መስመር ንዝተጓዕዘን ከጥቅዕዎ እንተኾይኖም ሓደ ካብቲ ዝጥቀሙሉ ሜላ ቃል ጂኖሳይድ ዝብል እዩ። ነዚ ጂኖሳይድ ዝብል ቃል ሃገራት ምዕራብ ንዝጸልእዎ መንግስቲ ንምዕላውን ንምጽላምን ከም ጥበብ ፖለቲካን ፕሮፓጋንዳን ዝጥቀሙሉ እዩ። ህልቂት ህዝቢ ማለት ጂኖሳይድ፣ ምጽናት ዓሌት፣ ኤትኒክ ክሊንሲንግ፣ ገበናት ኲናት፣ ዎር ክራይምስ፣ ገበናት ኣብ ልዕሊ ሰብኣውነት፣ ክራይምስ ኤገይንስት ሂዩማኒቲ፣ ግህሰት ሰብኣዊ መሰል፣ ሂዩማን ራይትስ ቫዮሌሽን፣ ባርነት፣ ስሌቨሪ፣ ንግድ ደቂ ሰብ፣ ሂዩማን ትራፊኪንግ ወዘተ ዝብሉ ኣምራት ኣብ ምድሪ ኣሜሪካን ኣውሮጳን ዝበቖሉ ሓረጋት ኮይኖም ኣብ ልዕሊ ኣህዛብ ዝወረደ በደል ንምግላጽ ዝተዋህቡ ኣስማት እዮም። እዞም ሓረጋት እዚኣቶም ንዓና ንኣፍሪቃውያን ምስ ባህልናን ታሪኽናን ዘይከዱ ጓና ኣምራት እዮም። ቅድሚ ኣማኢት ዓመታት ቀዳሞት ኣውሮጳውያን ሰፋሮ ምድሪ ኣሜሪካን ካናዳን ሰፊሕ መሬት ንምግባት ደይመደይ ኢሎም ንሚልዮናት ሰብ ርስቲ ናይቲ ከባቢ ብኲናትን ዝተፈላለየ ክፍኣትን እንተላይ ቫይረስ በዲዶ ስሞል ፖክስ ዘለዎ ኮቦርታ ብሓገዝ እናዓደሉን ሕማም ሸሮኽ እናላብዑን ሓደ ህዝቢ ጥራሕ ዘይኮነ ብዙሓት ዓሌታት ኣህዛብ እዮም ኣጽኒቶም። ካልእ ጸሊም ታሪኽ ናይዞም ገዛእቲ ሃገራት ምዕራብ እንተርኢና ኸኣ ካብ ኣፍሪቃ ገላዩ ንምውሳድ ዝፍጽምዎ ዝነበሩ ግፍዕን በደልን መዳርግቲ ዘይርከቦ ጨካን ፍጻሜታቶምን ዛንታታት ናይዞም ጸዓዱ ገዛእቲ እዩ። ኣብ ቀረባ ታሪኽ ምስ እንመጽእ ድማ ናዚ ጀርመን ኣብ ልዕሊ ኣይሁድ ዝፈጸሞ ጭካነ ከምኡውን ኣብ ካልኣይ ውግእ ዓለም ኣሜሪካን ሰለማዊ ህዝቢ ጃፓን ብኣቶሚክ ቦምብ ዝተሳህለቶም መሰክሕ ፍጻሜታት ከም ኣብነት ክንጠቅስ ንኽእል ኢና። እዚ ካብቲ ብዙሕ ቁንጣሮ እዩ። ሎሚ ነዚ ኣብ ምድሪ ኣሜሪካን ኣውሮጳን ዝተፈጸመ ዘሕፍር ታሪኽ ዝገልጽ ኣስማት ዓበይቲ ገበናት ዝኾነ ጂኖሳይድን ካልእን ዝብል ቃላትን ሓረጋትን ኣብ ዘይቦትኡ፣ ኣብ ዘይዳረጎን ዘይመስሎን ንኣሽቱ ተርእዮታት እናተጠቐምካ ንማሕበረሰብ ዓለም ብምሽቓል ንፖለቲካዊ ዕላማ ዘገልግል ውሳኔታት ምሕላፍ ናብ ጥበብ ፖለቲካን ፕሮፓጋንዳን ምዕራባውያን ተቐይሩ ንረኽቦ። ንድሕሪት ቁሩብ ዓመታት ምስ እንምለስ፣ ኣብ 2005 ዓመተ ምህረት ወያነን ቅንጅት ዝተባህለ እቲ ጃንዳ ኣብ ዝዓደሞ ቲያትር ምርጫ ዝተሳተፈ ፖለቲካዊ ጉጅለን ተዋጢጦም ናዕቢ ኣብ ኣዲስ ኣበባ ተላዒሉ ነይሩ እዩ። ሰራዊት ጭፍራ ወያነ ድማ ንእለቱ ኣማኢት ሰላማውያን ሰባት ኣብ ከተማ ኣዲስ ኣበባ ብጠያይት ምስ ዛሕዝሖም፣ ቀዳማይ ሚኒስተር ጭፍራ ወያነ ዝነበረ ነፍስሄር መለስ ዜናዊ ንመራሕቲ ቅንጅት ብገበን ውጥን ህልቂት ማለት ፕላኒንግ ጂኖሳይድ ከሲሱ ኣብ ቀይዲ ከም ዘእተዎም ዝዝከር እዩ። ከምቲ ናይ ጎይተቱ ነታ ጂኖሳይድ እትብል ጥበብ ክጥቀመላ እዩ መሪጹ መለስ ዜናዊ። ባዕሉ ኣማኢት ንጹሃን ሰባት ቀዚፉ ዙፋን ስልጣነይ ምእንቲ ክምንዝዑ ጂኖሳይድ ክፍጽሙ ሓሲቦም ነይሮም ኢልካ ምኽሳስ ኣብ ግዜኡ ንብዙሓት ዘርመመ ስልበጣ ኣብ ርእሲ ምንባሩ፣ እቲ ጂኖሳይድ ዝብል ኣምር ክሳብ ክንደይ መጋበርያ ፖለቲካዊ ዕላማ ኮይኑ ከም ዘሎን ናብ መራሕቲ ሃገራት ኣፍሪቃ ኢና ዝብሉ ከም ዝለሓመን ዘርኢ ጭቡጥ ኣብነት እዩ። ጌት ፋክት ዝተባህለ ጉጅለ መርመርትን ተንተንትን ዳታ ማሕበራዊ ሚድያ ህልቂት ትግራይ፣ ትግራይ ጂኖሳይድ ዝብል ሕላገት ተወቂጡ ኣእዛን ማሕበረሰብ ዓለም ዘደንቆረ ብርቱዕ ኣውያት ፈንዩ ነይሩ እዩ። ግደ ሓቂ፣ ኣብ ትግራይ ዝነበረ ሰሜናዊ እዚ ሰራዊት ኢትዮጵያ ተራእዩ ብዘይፈልጥ ክሕደትን ጭካነን ኣብ ገዛእ ሃገሩ ብድቁሱ ተሓሪዱ ከብቅዕ ገና ናብ ግብረ መልሲ ከይተሰጋገረ እንከሎ፣ ነቲ ጉዳይ ንምዕባጡ ዝተገብረ ሸርሒ ጥራሕ ከይኣክል፣ ስልብጥ ኢልካ ሰራዊት ኢትዮጵያ፣ ሰራዊት ኤርትራ ከምዚ ዓይነት ጂኖሳይድ ኣብ ልዕሊ ትግራይ ፈጺሙ እናበልካ ጸሎሎ ምልካይ ምጅማር ሽዑ ንሽዑ እዩ ተፈሊሙ። ኮሎ ገና ማሕበረሰብ ዓለም ንምድንጋር ዘንቀደ ዘመተ ቅድመ ክስተት ድማ እዩ ነይሩ። ጭፍራ ወያነ ንሳልሳይ ግዜ ባዕሉ ኣብ ዝወልዖ ሓዊ ተለብሊቡ፣ ኣብ ሳንዱቕ ሬስኡ ናይ መጨረሽታ መስማር ኣብ ዝርቅዓሉ ዝነበረ ቅንያት ድማ፣ ጎይተቱን ኣማለድቱን ብተኽእሎ ጂኖሳይድ ንማሕበረሰብ ዓለም ከሻቕሉ ኣበርቲዖም ክውጭጩ ተራእዮም እዮም። ገና እውን እቲ ውጨጫ ኣይሃደአን ዘሎ። ስርሖምን እንጀርኦምን ካብኡ ስለ ዝኾነ። ኣብ ኢትዮጵያ ዝተኸስተ ኩነታት፣ ስውር ድሌታት ኣሸቀልቲ ወያነ፣ ዝተፈላለዩ ዋላ ውሑዳት ይኹኑ ግዱሳት ትካላትን ውልቀ ሰባትን ዝዘርግሕዎ ሓበሬታ ሕርሕራይ ገይሩ ስለ ዘቃልዖ፣ ዘመተ ሃገራት ምዕራብ ኣብ ልዕሊ ኤርትራን ኢትዮጵያን ካብ ሓልዮት ህዝቢ ዝብገስ ኢሉ ዝሓስብ በሃም የለን። ሓልዮት ህዝቢ እንተዝህልዎም ነይሩ፣ ነቲ ካብ ተሓታትነት ንምህዳም ሰለማዊ ህዝቢ ጅሆ ሒዙ፣ መንእሰያትን ቆልዑን ግዳይ ክገብር ንዝጸንሐ ገበነኛ ጉጅለ ጃንዳ ወያነ ምኾነኑ። በቲ እንተበሉ በቲ ግን፣ ኣብ መጨረሽታ ሓደ ዘይከሓድ ሓቂ ኣሎ። ህዝቢ ትግራይ ኣካል ህዝቢ ኢትዮጵያ እዩ። ካብ ህዝቢ ኢትዮጵያ ንላዕሊ ንህዝቢ ትግራይ ይሓልየሉ እየ ዝብል እንተሎ፣ ጨለነትን ምውርዛይን እምበር ካልእ መግለጺ ክወሃቦ ኣይክእልን። ልሂቃን ትግራይና በሃልቲ ድማ፣ ህዝቢ ትግራይ ደቁ ካብ ምህላቕ ከተድሕኑ ልቢ ይሃብኩም። ብዕዉር መገዲ ንህዝቢ ትግራይ ኣብ ክንዲ ምምርሑ፣ በቲ ሓቀኛ መስመር ብምምራሕን ብምርዳእን፣ ህዝቢ ትግራይ ምስ ኣሕዋቱ ኢትዮጵያውያን ህዝብታት ኣምሓራን ዓፋርን ክፋቐር፣ ከምኡ እውን ምስ ጎረቤቱ ዝኾነ ህዝቢ ኤርትራ ብሰላም ክነብር ክትሰብኩ ይግባእ። ዝበዝሑ ልሂቃን ትግራይ ንጭፍራ ወያነ ንምድሓን ዝተኸተልዎ ጸድፊ ኣስኳላ፣ ነቲ ጭፍራ ናብ ሲኦል፣ ህዝቢ ትግራይ ድማ ደቁ ፈቐዶ በረኻታት፣ ቀለብ ኣሞራን ኣዛብእን ካብ ምግባር ዝፈየዶ ስለ ዘየለ። ደጊምና ልሂቃን ትግራይ ልቢ ይሃብኩም ንብል። ኣንበሳ ነብሪ ወዲ ሃገረይ ፈጻሚ ሕድሪ፣ ጎይታ ባሕሪ ጎይታ ምድሪ፣ ሓላው ወሰን ወሃብ ክብሪ፣ ሓላው ወሰን ወሃብ ክብሪ። ህዝቢ ክልል ትግራይ ኢትዮጵያ ሰፊሕ ልቦናን ንቕሓትን ኣብ ዝሓትት ወሳኒ መድረኽ እዩ ዝርከብ ዘሎ። ኩላትና ከም እንፈልጦ ጭፍራ ወያነ ኣብቂዑ እዩ። ጭፍራ ወያነ ኣብቂዑ ማለት ግን ህዝቢ ትግራይ ኣብቂዑ ማለት ኣይኮነን። ጃንዳ ወያነን ህዝቢ ትግራይን በበይኖም እዮም። ህዝቢ ትግራይ ከም ህዝቢ መጠን ኣብ ዞባና ከም ዘለዉ ህዝብታት ክቕጽል እዩ። ጭፍራ ወያነ እኳ እንተብቅዐ፣ ኣተሓሳስባ እቲ መርዛም ጃንዳ ግን ንግዚኡ በጨቕ ኢሉ ዝቕጽል እኳ እንተመሰለ፣ ምቕሃሙ ምስ ግዜ ዘይተርፎ እዩ። ኣብዚ ድማ እዩ ተራን ልቦናን ህዝቢ ትግራይ ዘድሊ። ነቲ መርዚ ናይ ጭፍራ ወያነ ደድሕርቲ ጭፍራ ከስዕቦ ኣለዎ። ከም ዝፍለጥ ህዝቢ ትግራይ ምስ ኢትዮጵያውያን ተቓለስትን ህዝቢ ኤርትራን ብምትሕብባር ኣብ ኢትዮጵያ ማዕርነት ህዝብታት ዝኽበረሉ ስርዓት ንምምጻእ ረዚን ዋጋ ዝኸፈለ ህዝቢ እዩ። የግዳስ፣ መስዋእቲ ንጹሃን ናብ መንበረ ስልጣን ዘምጽኦ ሓደ ጸቢብን ስሱዕን ጉጅለ ወያነ፣ ንባህጊ፣ ዕላማን መስዋእትን ህዝቢ ትግራይ ጠሊሙ፣ ምስ ናይ ውሽጥን ግዳምን መሳርቕቱ ተሻሪኹ፣ ውልቃውን ስድራ ቤታውን ረብሓታቱ ከህጥር፣ ኣብ ዘመነ ስልጣኑ ብዙሕ ነውርን ጽዩፍ ገበናትን ብምፍጻም፣ ነቲ ክቡር ታሪኽ ቃልሲ ህዝቢ ትግራይ ኣመራሲሕዎ እዩ። ጃንዳ ወያነ ኣብ ልዕሊ እቲ ወገነይ ዝብሎ ህዝቢ ትግራይን ካልኦት ህዝብታት ኢትዮጵያን ዝፈጸሞ ገበናት ከይኣክል፣ ንረብሓ ሓይልታት ግዳም ክሽቅል፣ ንህዝቢ ኢትዮጵያ ብሓፈሻ፣ ንህዝቢ ትግራይ ድማ ብፍላይ፣ ምስ ህዝቢ ኤርትራ ንኣስታት ርብዒ ዘመን ኣብ ኲናትን ተጻብኦን ከም ዝጽመድ ብምግባር፣ እቲ ዝዓበየ በደል ናይቲ ዝተደምሰሰ ጭፍራ እዩ። ዝራብዕ ኣንበሳ ጎብለል ዘይትቑረጽ ሒዝካዮ ደፊእካያ ናኺ። ካብ መሬት በሊዕካ በሪካ ደብ ሰማይ ብዕጭን ግራሕ ኢሎም ኣበልካዮም ማይ ማይ ብቕድሚት ኣልሚምካ ኣኳሊምካ ብድሕሪት ግርም ተሳሊጡ ዝወዓልካዮ። መስፋሕፋሒ ሸውሃቱ ከዕግብ፣ እዚ ጭፍራ እዚ ባድመ ናትና እያ ብዝብል ጻዕዳ ሓሶት፣ እዚ ጉጅለ መላእ ሃገር ኣታሊሉ፣ ኣብ ልዕሊ ኤርትራ ዘይምኽኑይ ወራር ብምእዋጅ፣ ብሃብትን ህይወትን ህዝብታት ትግራይን ኢትዮጵያን ተጣሊዑ እዩ። ሕሉፍ ሓሊፉ፣ እዚ ጃንዳ ማለሊት ኣብ ልዕሊ ኤርትራውያን ነበርቲ ኢትዮጵያ፣ ስርዓታት ሃይለ ስላሴን ደርግን ዘይፈጸምዎ ዘስካሕክሕ ግፍዕን ራስያን ፈጺሙ። ኣብ 2000 ዓመተ ምህረት ብወራር ኣብ ዝበጽሖ መሬት ኤርትራ ድማ፣ ገዚፍ ዝምታን ክሳብ ምፍሓር መቓብር ስዉኣት ዝበጽሐ ነውራም ተግባራትን ፈጺሙ እዩ። እዚ ተሰናቢቱ ዘሎ ጭፍራ ወያነ። ኤርትራውያን ነዚ ግፍዕታት ከመይ ኢልና ክንርስዖ ንኽእል? ክንርስዖ እንተደለና እውን ክንርስዖ ኣይንኽእልን ኢና። እቲ ብዶብ ዘሳበቦ ኲናት ሕጋዊ ብይን ምስ ተዋህቦ እውን፣ ጃንዳ ወያነ ን20 ዓመታት ዝኣክል ትግባረ ብይን ዓንቂጹ፣ ኣብ መንጎ ህዝብታት ኤርትራን ኢትዮጵያን ኣይ ሰላም ኣይ ኲናት ሃዋህው ፈጢሩ፣ ንህዝብታት ክልቲኣተን ሃገራት ዓበይቲ ዕድላት ልምዓትን ምዕባለን ኣኽሲርዎም እዩ። ብፍላይ ድማ ንህዝብን መንግስትን ኤርትራ። ዓማጽን ብልሽውን ኣመራርሓ ናይዚ ጉጅለ እዚ ዝመረሮ ህዝቢ ኢትዮጵያ፣ ኣብ 2018 ካብ ስልጣኑ ነዚ ጭፍራ ምስ ደርበዮ፣ ህዝቢ ትግራይ ብሓሽከት ጸላእቲ ከም እተኸበ ኣምሲሉ ብዓሌትነት ኣረሳሲኑ፣ ኲናት ባህላዊ ጸወታና እዩ ብዝብል ኣጉል ጃህራን ፈኸራን፣ ኣብ ዘይከኣል ዕንደራ ኲናት ኣእትዩ፣ ንህዝቢ ትግራይ ግዳይ ገይሩ፣ ንነብሱ ድማ ግብኣተ መሬቱ ኣዝዩ ኣቀላጢፉ። ከም ዝፍለጥ፣ ኩሉ ህዝቢ ደላይ ሰላምን ልምዓትን እዩ። ሞትን ህውከትን ዝብህግ ህዝቢ ኣብ ዓለም ፍጹም ክርከብ ኣይከኣልን። እቲ ሓቅን ስነ መጎታውን ድማ፣ ዝኾነ ህዝቢ፣ ኤርትራዊ ይኹን ኢትዮጵያዊ፣ ኣሜሪካዊ ይኹን ሱዳናዊ፣ ኣምሓራይ ይኹን ትግራዋይ፣ ዝያዳ ዝረብሕ ምስ ጎረባብቱ ብሰላም ብሓባር ክነባበር እንከሎ ጥራሕ እዩ። እዚ እቲ ሓቅን ክውንነትን እዩ። ህዝቢ ትግራይ ከምቲ ጃንዳ ወያነ ንጸቢብ ዕላማታቱ ክብል ዝነዝሖ ዝነበረ መርዛም ፖለቲካ፣ ብሓቂ ወላ ሓደ ጸላኢ የብሉን። ህዝቢ ኢትዮጵያ ነቲ ገበነኛ ጃንዳ እምበር ንህዝቢ ትግራይ ዝጸልኣሉ ምኽንያት ወላ ሓደ የለን። ህዝቢ ኤርትራ እውን ንህዝቢ ትግራይ ኣብ እዋን ጽንኩር ኩነትን ካልእ እዋንን ደጋፊኡ እምበር ጸላኢኡ ኮይኑ ኣይፈልጥን። ብድሕሪ ሕጂ እውን ኣይከውንን። ፕሬዚደንት ኢሳያስ ኣፈወርቂ ኣብ ብዙሕ ኣጋጣሚታት ዝደጋግሞ ዘይርሳዕ ጥቕሲ ኣሎ። ጉርብትና ህዝብታት ምረቓ እምበር መርገም ኣይኮነን ዝብል። ስለዚ ጉርብትና ህዝብታት ኤርትራን ኢትዮጵያን ከኣ ምረቓ እምበር መርገም ክኸውን ኣይግባእን። ጃንዳ ወያነ ብዘደንጹ ነፍሒ ፕሮፓጋንዳ ኣብ ህዝቢ ትግራይ ከስርጾ ዝሃቀነ ግጉይ ሓሳብ፣ ፍርሕን ስግኣትን ኣኸቲልዎ ዘሎ ገዚፍ ሰብኣዊ መቕዘፍትን ዕንወትን እምበኣር፣ ድሕሪ ደጊም ትምህርቲ ክቕሰመሉ ዝግባእ እዩ። ዕብዳን ጸቢብ ሓሳብ ዘለዎም ወገናት ሓንሳብን ንሓዋሩን ከተያ ክግበረሉ የድሊ። ተገይሩሉ ድማ ኣሎ። ኪኖ እዚ ግን ክሕሰብ ኣለዎ። ህዝቢ ኤርትራን ኢትዮጵያን ብሰላም ብሓባር ካብ ምንባር ወጻኢ ካልእ መተካእታ ምርጫ ፍጹም የብሎምን። ሰላም ከኣ ረጊእኻን ኣስፊሕካን ብምሕሳብ ንመጻእቲ ወለዶታት ብምሕላይ እዩ ዝኹስኮስ። ሓደ ፖለቲካዊ ሓይሊ ንሓደ ህዝቢ ዕጩ ኣይኮነን። ዕጫቲ ዝውከል ህዝቢ እውን ኣይውስንን። ጃንዳ ወያነ ግን በንጻር እዚ ንዕጫ ህዝቢ ትግራይ ክውስንን ኣብ ክንዲ ህዝቢ ትግራይ ብምዃን ዕጭኡ ክኸውንን እዩ ክቋመር ጸኒሑ። እዚ ጃንዳ እዚ ከም ፖለቲካዊ ሓይሊ እኳ እንተብቅዐ፣ ህዝቢ ትግራይ ካልእ ዝሓሸ ኣማራጺታት ከም ዘለዎ ከስተብህል ኣለዎ። ብርግጽ ድማ ልክዕ ከም ካልኦት ህዝብታት ዝሓሸ ኣማራጺታት ኣለዎ። ነዚ ሰፊሕ ኣማራጺታት እዚ ብሰፊሕ ልቦናን ክውንነታዊ ፖለቲካዊ ኣመለኻኽታን ተሻራኺ ሰላም፣ ምሕዝነትን ምትሕብባርን ብምዃን፣ ከም ኢትዮጵያዊ መጠን ምስ ደቂ ሃገሩ፣ ከምኡ እውን ምስ ጎረቤቱ ህዝቢ ኤርትራ ብሕውነት እናነበረ ኣብሊጹ ዝረብሓሉ ዕድል ኣዝዩ ኣዝዩ ሰፊሕ እዩ። ክንዲ ዝኾነ ጃንዳ ወያነ ክዘርኦ ዝፈተነ ጽልእን ቅርሕንትን ጉሒፉ ንቕድሚት ክጥምት፣ ሰናይ ጉርብትና ዝሰረቱ ሰላማዊ ህይወት ንምፍጣር ክጽዕት፣ ኣብዚ እዋን እዚ ንህዝቢ ትግራይን ልሂቃኑን ብሱል ልቦና ይሓቶም ኣሎ። ኩሉ ሻዕብያ እዩ። ህዝቢ ናይ ኤርትራ ትማል ሻዕብያ፣ ሎሚ ሻዕብያ፣ ጽባሕ ሻዕብያ፣ ንዘንተ ዕለት ሻዕብያ፣ ሻዕብያ፣ ሻዕብያ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሳብስክራይብ፣ ሸርን ላይክን ምግባር ንስራሕና ኣዝዩ ኣዝዩ ሓጋዚ ስለ ዝኾነ ኣይትዘንግዑ። ሸር፣ ላይክ፣ ሳብስክራይብ ግበሩ። ሰሰናይ በብዘለናዮ ንኹላትና ኤርትራውያን። ዓወት ንሓፋሽ። ኣደ ዕልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብካባ፣ መርዓ ኸብካባ። እጅግ ጠጅ እዩ እዳውኪ ስብስባ፣ እዳውኪ ስብስባ። ትሕሻ ዶ ክብለካ ተጋዳላይ፣ ኣጻምእ ሰፈሩ ከም መንደላይ። መዓስ በጺሕካዮ ትጋሕተላይ፣ ታሪኽ ተደጊሙ ኳዕቲት ኣብ ሓላይ፣ ደጉዓለ ትመስክር እታ ገምገም ቀላይ። ቀደም ተመሲሓ ተደሪራ ዳሕራይ፣ ከም ቅሚጦ ሓሰር ናይ ረሳ ኮማራይ፣ ተባዕታይ ኣንበሳ ዘይትድንድን ሕራይ። እጅግ ጠጅ እዩ እዳውኪ ስብስባ፣ እዳውኪ ስብስባ። ናይ ደርግ ተንኮላት ተመልአ ብኻሻ፣ መሳርያ ተመጸ ሽያጥ ናይ ፈላሻ፣ ኤርትራ ክትምቀል እያ ከም ሕምባሻ። ዝኣረገ ሜላ ዝበኽበኸ ሬሳ፣ ጥሕሻ ዶ ክብለካ ገባል ጣሻ፣ ዝሓለፍካዮ መሬት ዘይኮነካ ጋሻ። ከም ዓቕሙ ትኸዶ ንለባም ንዓሻ፣ ዝሓንገደት በቕሊ ትጽዕና ኮረሻ፣ ህዝባዊ ሰራዊት ኣንታ ተሓሒሻ። ዝኣረገ ሜላ ዝበኽበኾ ሬሳ፣ ናይ ደርጋውያን ሰላም ኣኺላ እያ ንሳ። እታ ዓባይ ቁስሊ መሊሳ ረኺሳ፣ ደርጊ ዝሓኪማ ክትቆስል መሊሳ። ኣብ ኢድካ እዩ ዘሎ እቲ መድሃኒት ፈውሳ፣ ህዝቢ ዝሓወኻ ንስኻ እውን ማሳ፣ ድምብርጻ ይበልካ ምድር ዓምያ ፈውሳ፣ ምድር ዓምያ ፈውሳ፣ ምድር ዓምያ ፈውሳ።